ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ከም ወትሩ ሰናይ ክትኮኑ ምንዮተይ እዩ። ሎሚ ሓንቲ ፍልይ ዝበለት ንማንም ሰብ እውን ክትጠቅም ትኽእል እያ። ብፍላይ ነዞም ኣብ ስደት ዘለና ሓበሻ ኣገዳሲ ዝኾነት ኣርእስቲ እየ ዘቕሪበ ዘለኹ። ንሳ ድማ ኣብ ስደት ምባር፣ ስደት ከም ሽሙ ከርተት ዘለዎ፣ ጸገም ዘለዎ፣ ዘይተኣደነ መሰናኽላት ዘጋጥመካ እዩ። ብፍላይ ድማ ስደተኛ ከም በዓል ኤርትራዊ ስደተኛ እንድሕር ኮይንካ ብኩሉ መዳይ ብርቱዕ ዝኾነ ጸገም፣ ዳርጋ ሰናይ ነገር ዘይንሰምዓሉ ህይወት፣ ዓዲ እንተደዊልካ ዘጨንቕ፣ ኣፍሪቃ ዘሎ ቤተሰብ ኣብ ዝተፈላለዩ መሰናኽላት ወሪዶም ዘጨንቕ ህይወትና፣ ኣብ ምዕቡል ዓለም ካብኡ ዘይሓይሽ ድማ ብዙሕ መሰናኽላት ዘለዎ፣ ናይ ስራሕ ይኹን፣ ናይ ትምህርቲ ይኹን፣ ናይ ናብራ ይኹን፣ ናይ ሓዳር ይኹን፣ ናይ ቆልዑ ይኹን፣ ኩሉ ነገር ተኣኻኺቡ ዓቢ ጸቕጢ እዩ ዝገብረልና። ስለዚ እዚ ጸቕጢ እዚ ስቕ ኢልካ ዝሕለፍ ኣይኮነን። ብዙሓት ሰባት እዚ ጸቕጢ እዚ ልዕሊ ዓቕምና ይኾነና እዩ፣ ልዕሊ ዓቕሞም ይኾኖም እዩ። ስለዚ እዘን ሎሚ ዘርእየኩም ሸውዓተ ምልክታት ዘርኣየ ዓርክኺ ክኸውን ይኽእል፣ ሰብኣይኪ ክኸውን ይኽእል፣ ሓውኺ ክኸውን ይኽእል፣ መሓዛኺ ክኸውን ይኽእል፣ ጎረቤት ክኸውን ይኽእል፣ ከምኡ ድማ ዓርክኻ፣ ሓፍትኻ፣ ሰበይትኻ፣ መሓዛኻ፣ ኮታስ ካልእ ሰብ ነዘን ምልክታት ተረእየ ክንኩርየሉን ክንበኣሶን ዘይኮና ዘለና፣ ክንሕግዞ ክንብገስ ኣለና። ጸገም ኣለኒ፣ ከፊኡኒ ኣሎ እዩ ዝብል ዘሎ፣ ግን ብቓላት ኣይኮነን፣ ብተግባር እዩ ዝብል ዘሎ፣ በዚ ዘርእዮ ዘሎ ምልክት እዩ ዝብል ዘሎ። ስለዚ ሓገዝ ዝደሊ ሰብ ኣብ መወዳእታ ምስ ሞተ ዘይኮነ፣ ምልክታቱ ርኢና ክንሕግዝ ክንብገስ ነተባብዕ። ኣነ ሕጂ ብመንጽሩ ብዙሕ ሰብ እዩ ዝጽሕፈለይ፣ ንኹሉ ክሕግዝ ዓቕሚ የብለይን፣ ሓቂ ሓይሽ። ግን ነዚ ምልክታት ርኢና ኣብ ዙርያና ንዘለዉ ሓደ ክልተ ሰባት እንተሓጊዝና ዓቢ ደገፍ ክኸውን ይኽእል እዩ ይብል እሞ፣ ከየናዋሕኩ ብትሕትና ይሓተኩም ኩለን ክትከታተሉ። ምኽንያቱ ነፍሲ ወከፍ ኩሉ የርኢ ማለት ኣይኮነን። ሓደ ነታ፣ ሓደ ነዚኣ፣ ሓደ ነዚኣ እዩ ዘርኢ፣ ገሊኡ ከዓ ዝተፈላለየ ካብዚ ከርኢ ይኽእል። ስለዚ ሃየ ናብቲ ትምህርቲ። መጀመርያ ቁጽሪ 1 ሆፕለስነስ፣ ተስፋ ምቑራጽ። እታ ቀዳመይቲ ኣደራዕ፣ ሽግር፣ ጭንቀት ምስ በርትዓካ ተርእዮ ነገር እንተሎ እንታይ ኢኻ? ተስፋ ኢኻ ትቖርጽ። ምኽንያቱ ክንዲ እንታይ ይብለና ኣሎ? If you pushed, pulled and fought through the storm, but no matter what, it doesn't seem to end. ብዘየገድስ ክንዲ ምንታይ ስሒብካ፣ ክንዲ ምንታይ ደሪኽካ፣ ክንዲ ምንታይ ተሰኪምካ፣ ዝገበርካ እንተገበርካ ዘይከይድ ዘይንቕነቕ መሰናኽል ክኸውን ከሎ ሓደ ካብቲ ናብ ተስፋ ቁርጸት ዝወስድ እዩ። ቲፒካል ኤግዛምፕል፣ ኣብ ምዕቡል ዓለም ወረቐት ተዘይብልካ ዝገበርካ እንተገበርካ እታ ወረቐት ክትቅይራ ከባድ እያ። ስለዚ ሓንቲ ተስፋ ተቑርጽ ኣርእስቲ እንተላ ወረቐት እያ። ካልእ ብዙሕ ኣርእስታት ኣሎ፣ ጥዕና ክኸውን ይኽእል፣ ዝተፈላለየ ነገራት። ስለዚ ከነስተውዕለሉ ክንክእል ኣለና። You want to overcome your obstacle, but they seem to get bigger. You start to ask, why even bother? ንስኻ ከተፍኩሶ፣ ክትፈትሖ፣ ክትኣልዮ ትደሊ፣ መመሊሱ ዝገጅፍ ጸገም ድማ ይኾነካ። ስለዚ ድሕሪ ዝተወሰነ ግዜ እንታይ ኢለ እንታይ ምፍታን እውን ኣየድልየንን እዩ ዝብል። ተስፋ ዝቖረጸ ሰብ ክትርኢ ከለኻ ክትፈርዶ የብልካን። ምኽንያቱ ፈቲኑ ምዃን ዝኣበዮ ሰብ ክኸውን ክትከውን ስለ ትኽእል ማለት እዩ። The point is known as hopelessness. እዚ ነጥቢ እዚ ምፍታን ተስፋ ትቖርጸሉ፣ ዝኾነ ነገር ተገበርካ ለውጢ ከም ዘይመጽእ ኣብ ዝበጻሕካሉ ደረጃ፣ ፕሊዝ ሓገዝ ሕተቲ፣ ሓገዝ ሕተት። ንመነ? ንጆርጆ ወይ ንኻልእ ዘይኮነ ንክኢላ፣ ክኢላዊ ሓገዝ ከድሊ እዩ። ምኽንያቱ ተስፋ ቁርጸት ናብቲ ዝገደደ ቅድሚ ምኻድ ዝመጽእ ሓደገኛ ቦታ እዩ። ብጣዕሚ ዴንጀረስ ስቴፕ እዩ እዚ። ሸለል ኢልካ ዝሕለፍ ኣይኮነን። ብርግጽ ናብ ዝኽእሎ ክኢላታት ኬድኩም ማዕጾ ኳሕኲሕኩም I need help፣ ሓግዙኒ፣ ሓገዝ እደሊ ኣለኹ ክንብል ኣለና። ከምዚ ደረጃ በጺሖም ዘለዉ ሰባት ተለዉና ድማ ብዝተኻለና መጠን ዝከኣለና ንግበር ክንሕግዞም ማለት እዩ። This is point number one. Number two, quick to anger. ረእይዎ፣ ካብ ዘይትጽበዮ ነገራት እዩ ዝመጽእ። ቅልጥፍ ኢልካ ምኹራይ፣ ምሕራቕ፣ ምንጽርጻር ድማ ካልኣይ ምልክት ናይ ኢሞሽናሊ ድሬይንድ ወይ ከዓ ብስምዒታቱ ዝተዳህከ፣ ዝተሃስየ፣ ካብ ዓቕሙ ንላዕሊ ጸገም ተሰኪሙ ዝኸይድ ዘሎ ሰብ ዝመጽእ ምልክት እዩ። እንታይ ይብሉና ኣለዉ? The strangest thing is the transformation of a happy person into short-tempered and quick to anger. እዚ እቲ ዘሕዝን ክፋል ናቱ ወይ ንኸነለልዮ ዝሕግዘና፣ ሓደ ሕጉስን ሕዉስን ዝነበረ ሰብ ብቕልጡፍ ክሓርቕን ከንጸርጽርን ክበኣስን ጸርጸር ክብልን ክትሪኦ ከለኻ ምልክት ናይ ኢሞሽናል ድሬኒንግ ወይ ከዓ ስምዒታዊ ማህሰይቲ ክንብሎ ንኽእል። ምናልባት እዚ ምልክት ናቱ እዩ። ቀደም ከምኡ ዘይነበረ ሓድሽ ባህሪ፣ ቀልጢፍካ ምኹራይ፣ ቀልጢፍካ ምሕራቕ፣ ቀልጢፍካ ምንዳድ፣ ምንዳር ክመጽእ ከሎ፣ እዚ ሰብ እዚ ንዓኺ ወይ ንዓኻ ኣይኮነን ጸሊኡ ዘሎ፣ ኣብ ውሽጡ ብርቱዕ ጾር ተሰኪሙ ስለ ዝኸይድ ዘሎ ዘጋጥም እዩ። እዚ ነገራት እዚ ክንደይ ካብኡ ኣብ ዝተፈላለየ ክፋል ናይ ህይወተይ ኣነ ባዕለይ ዘርእዮ ዝነበርኩ እዩ። ኣነ ባዕለይ ዘርእዮ ዝነበርኩ። ስለዚ እዚ ክምህረኩም ከለኹ ኤግዛክትሊ ኩለን ሓደ ብሓደ ኣብ ህይወተይ ዘጋጥማኒ እየን። ገሊኡ ንሓፂር ግዜ፣ ንኣብነት ሆፕለስነስ፣ ብዙሕ ግዜ ተስፋ ምቑራፅ ኣየጥቅዓንን እዩ ንዓይ። ኣምላኽ ይመስገን፣ ኣብ ናተይ ሓይሊ ኣይኮነን። ብዙሕ ፀገማት ከጋጥመኒ ከሎ ተስፋ ኣይቆርፅን እዩ። እቲ ካልእ ግን ኩክ ቱ ኣንገር እዚኣ ሕጂ ኣብ ገለ ፖይንት ናይ ህይወተይ ብተደጋጋሚ ትመፀኒ ዝነበረት እያ። ብዝኾነ ብቕልል ዝበለ ነገር ቀልጢፈ ይናደድ ማለት እዩ። So that's very clear ክትሪኦ ኣለካ ኣብ ነብስኻ እውን። እታ ቀዳመይቲ ዕላማ ድማ ነፍስና ክንፍትሽ እያ እዛ ናይ ሎሚ። ንኻልኦት ክንፍትሽ ዘይኮነስ ነፍስና ክንፍትሽ። ምኽንያቱ ከይተረዳእና እዚ ፀገማት እዚ ክህልወና ይኽእል እዩ። ህዝብና፣ ዝኾነ ሓበሻ ብፍላይ ኤርትራዊ ዘለና ደራዕ ብቐሊሉ ኣብዚኦም ፀገማት ክእትወና ስለ ዝኽእል። Let's go. There is a clear link between anger and stress. ኣብ መንጎ ሕርቃንን ኣብ መንጎ ስትረስን ንፁር ዝኾነ ወይ ከዓ ፀቕጥን ሕርቃንን ፍልልይ ኣለዎም። ንፁር ዝኾነ ፍልልይ ድማ ኣለዎ። እንታይ እዩ? No matter how nice you might be, if you're going through tough situation, then no longer have the tolerance even for the smallest annoyance in your life. ስትረስ ዘለዎ ሓደ ሰብ ሕርቃን ካበይ ይመፅእ? ካብ ቅፅን ኢልና እውን ክንሪኦ ኢና። እዚ ናይ ስትረስ ዘምፅኦ ፀቕጢ ሕርቃን ግን no matter how nice you might be, if you're going through tough situation፣ ብዘየገድስ እንታይ ዓይነት ባህሪ ነይሩካ ቀደም፣ እዚ ፀቕጢ እዚ እንተለካ ኮይኑ then you no longer have the tolerance even for the smallest annoyance። ዋላ ነቶም ንኣሽቱ ደቀቕቲ ነገራት እውን ክንዲ ዓቢ ጌርካ ቀልጢፍካ ትሓርቕን ተንፀርፅርን። እዚ ድማ ንስኻ ከምኡ ኮይንካ ዘይኮነስ እቲ ዘሎ ፀቕጢ ከምኡ ዝገብረካ ዘሎ፣ እቲ ዘለዎ ፀቕጢ፣ እቲ ዘለዋ ፀቕጢ ከምኡ ዝገብራ ዘሎ፣ ኪኖ እቲ ዘሎ ፀገም ክንጥምት ድማ የተሓሳስበኩም። Number 3, crying more often። እዚ ድማ ብዘይ ቅቡል ምኽንያት፣ ብዘይ ሓደ ርዱእ ዝኾነ ምኽንያት ምብካይ ድማ፣ ብቐሊል ነገር ድማ ምብካይ ክኸውን ይኽእል። As we grow older, we learn to control our emotions and we only cry when something huge happens. ክንዓቢ ከለና ምብካይ ናይ ቆልዑት ምዃኑ፣ ከምኡ ድማ ሓደ ኣዝዩ ዓቢ ትራጀዲ ወይ ከዓ ዓቢ ፀገም ክሳብ ዘየጋጠመ ክንበኪ ከም ዘይብልና ኢና ንፈልጥ። እንተኾነ ነዚ ንፈልጦ ነገር ንጥሕሰሉ ግዜ ኣሎ። እሱ ድማ but push it to the limit, crying might be a weekly or a daily thing. A movie or apology makes you cry. እንታይ ማለት እዩ? እዚ ስምዒትና ተሃስዩ እንተሎ፣ ፀቕጢ ናይ ዝተፈላለየ ነገራት ተሸኪምና ንኸይድ ተለና፣ ሓንጎልና ስትረስ ሒዙ ይኸይድ እንተሎ፣ ብቐሊል ነገር ክንበክን ናብ ንብዓት ክንመፅእ ንኽእል። ኣብዚ ሕጂ ቁሩብ ዲስክሌመር ክገብረላ ወይ ከዓ ከነስተውዕለላ ዘለና፣ ደቂ ኣንስትዮ ኣለዋ ቦቕባቋት ብቐሊሉ ክበኽያ ዝኽእላ ብዝተፈላለየ፣ ናይ ግድን ፀቕጢ ስለ ዘለኪ፣ ስትረስ ስለ ዘለኪ ኣይኮነን። እዚ ግን ብፍላይ ናብቶም ብቐሊሉ ዘይንበኪ ሰባት፣ ብቐሊሉ መዓልታዊ፣ ሰሙናዊ ክንበኪ እንተጀሚርና፣ ዋላ ብቐሊል ብፊልሚ ብገለመለ ክንበኪ እንተጀሚርና ማለት እዩ፣ then maybe እቲ ውሽጥና ዘሎ ጾር እዩ ዘብክየና ዘሎ፣ እቲ ከባቢና ዘሎ ዝተኸስተ ነገር ዘይኮነ፣ ኣብ ውሽጥና ተሰኪምና ዘለና ደራዕ ንሱ እዩ ዘብክየና ዘሎ። Crying easily is a sign that you're experiencing emotional burnout. ሓንቲ ክኢላ ሳይኮሎጂስት PhD ማለት እንታይ ትብለና ኣላ? ሓደ ሰብ ብቐሊሉ ዝበኪ እንተሎ ዓቢ ናይ ኢሞሽናል በርንኣውት፣ ብስምዒቱ ተዳሂኹን ተሃስዩን ከም ዘሎ ምልክት እዩ ትብለና ማለት እዩ። ስለዚ ነፍስና ፅቡቕ ጌርና ክንፍትሽ ድማ የተሓሳስብ። ኣብ ዘየድሊ መደምደምታ ክንበፅሕ እውን ኣይደልን እየ። Next point, insomnia. ኢንሶሚንያ ማለት ድቃስ ምስኣን ማለት እዩ። Having trouble sleeping, lower emotional and mental energy often leads to insomnia. How contrary this might seem. እንታይ እዩ ዝስምዓና ንብል ዘለና? እዚ ሕማም እዚ ኣካላትና ድኽም ከም ዝብል፣ ስልችው ከም ዝብለና እዩ ዝገብር። ብዘየገድስ ክንዲ ምንታይ ድኻም ይስምዓና፣ ድቃስ ግን ኣይወስደናን እዩ። That's another problem. ዝደኸመ ሰብ ክድቅስ ኣለዎ። You don't sleep, that's a big problem too. You might think that it would naturally be easier to fall asleep when you are feeling sad or depressed. ከምዚ ትሓዝንን ትጭነቕን ጸቕጢ ይስምዓካ እንተሎንሲ ኣካላትካ ድኽም ዝበለ እዩ እሞ ብዙሕ ድቃስ ዝመጸካ ኮይኑ ይስምዓካ። No, that's wrong. ምኽንያቱ ኣብ ዓራት ድርኩስኩስ ትብል ኢኻ፣ ኣብ ሳሎን ድርኩስኩስ ትብል ኢኻ፣ but you cannot sleep. ነቲ ሕማም ድማ መሊሱ ዘበርትዖ እቲ ድቃስ ዘይምህላው። ምክንያቱ ሰብ ደቂሱ ምስ ተንስአ ፍሬሽ ይኸውን እዩ፣ ኤነርጂ ይረክብ እዩ። እቲ ፀገም ኤነርጂ ኣይንረክብና፣ ምክንያቱ ፅቡቅ ድቃስ እውን ስለ ዘይብልና ማለት እዩ። Insomnia occurs when so much is going on our thoughts. እዚ ድቃስ ምስኣን ካበይ ይመፅእ? ኣብ ርእስና ዘይተኣደነ ሓሳባት ላዕልን ታሕትን ይብል። መብዛሕትኡ ጥቕሚ ዘይብሉ፣ ዋላ ሓንቲ ኣስተዋፅኦ ዘይብሉ፣ የግዳስ ንሓንጎልና ኣመና ቢዚ ይገብሮ። And this is always wasting a lot of time, a lot of concentration ናትና ስለ ዝሰርቆ ርእስና ክዓርፍን ክድቅስን ኣይክእልን። ምናልባት ካልእ ቪድዮ ክሰርሕ እየ ከመይ ጌርና ነዚ ነገር እዚ፣ ምናልባት ኣይኮነስ ካልእ ቪድዮ ክሰርሕ እየ ከመይ ጌርና ነዚ ነገር ንሰግሮ። ሓንቲ ኣብ ድቃስ ክትሕግዘኩም ትኽእል ግን ዲፕ ብሪቲንግ፣ ሓሳባት ጠጠው ምባል ክኣብየኩም ከሎ ኢልኩም ብርቱዕ ንፋስ ወሲድኩም ቀስ ኢልኩም ኣውፅዎ። እዚኣ ሓደ 10 ግዜ እንተደጋጊምኩማ ነቲ ሓሳባት ንግዚኡ ዝግ ከተብሎ ትኽእል እያ። Please use this breathing technique ናይ ሜዲቴሽን ማለት እዩ። So you might think, okay, and many who are struggling with demons in their heads have trouble getting a good night sleep. ብዙሕ ኣብ ርእስና ዘይተኣደነ ሓሳባት ነንቀሳቕስ ዘለና ሰባት ለይቲ ንኽንድቅስ ፀገም ኣለና። መብዛሕትኡ ግዜ ድቃስ ኣቢኒ ዝብል ሰብ ርእሱ ካብ ሓሳባት ዘይዕርፍ ክኸውን ክኽእል ኣለዎ። ኣነ ድቃስ ኣቢኒ ሓሳባት እዩ። ሓደ ሓደ ግዜ እቲ ዝሓስቦ ኣዝዩ ጥዑም ሓሳባት ናይ ቢዝነስ ናተይ፣ ናይ ህይወት ናተይ ፕላናት እየ ዝገብር። ኤክሳይትመንት ድማ ድቃስ ይኸልኣኒ። ካልእ ግዜ ድማ ዘሕዝንን ዘሕርቕን ነገራት ንዑ ከተሰላስል እውን ድቃስ ዝስእነሉ ግዜ ኣሎ ማለት እዩ። Number 5, no motivation or desire to do anything. እዚ ድማ ዝኾነ ይኹን ሞቲቬሽን ወይ ከዓ ሞራል ወይ ድሌት ዘይምህላው፣ ዝኾነ ነገር ክትገብር ዘይምድላይ፣ መንፈስካ ድኹም ምዃን ማለት እዩ። You wake up at 2 p.m. because you cannot sleep at night. You don't want a shower or brush your teeth. Yeah. ምሉእ ለይቲ ከይደቀስካ ሓዲርካ፣ ሰዓት 3፣ ሰዓት 4 ተንሲእካ ሓዲርካ፣ ሰዓት 6 ናይ ንግሆ ድቃስ መፀካ፣ ሙሉእ መዓልቲ ዕረፍቲ ተኮይንካ፣ ክሳብ ሰዓት ፋዱስ 1 በጥ ትብል፣ ድሕሪኡ ተንሲእካ ክትሕፀብ ኣይትደሊ፣ ብራሽ ክትገብር ኣይትደሊ፣ ወላ ሓንቲ ክትገብር ኣይትደልን ኢኻ። ክዳን ክትቅይር ኣይትደሊ። You don't even care about putting on new clothes every day and you're starting to smell terrible. ስለዚ ንክዳንካ ክትቅይር ኣይትደሊ፣ ሻወር ክትገብር ኣይትደሊ፣ ኣብ ዝኾነ ነገር ፅቡቅ ነገር ክትገብር ኣይትደልን ኢኻ። ስለዚ ቀስ ብቐስ ድማ እንታይ ትኸውን ኣለኻ? ዘለካ ኮንፊደንስ ይሃግግ ማለት እዩ። ንሃገገ ከይድ ከሎ ደገ ክትወፅእ ኣይትደልን ኢኻ፣ ምክንያቱ ነብስኻ ፅቡቅ ኪፕ ኣይትገብሮን ኢኻ። ደላ ሰብ እንታይ ኮንካ ሄይ ገለገለ ስለ ዝብል ንሕና እዚ እውን ንባዕሉ ነቲ ሰብ መሊሱ ፀቕጢ ይፈጥሮ። ካብ ሰብ ክርሕቕ፣ ክሕባእ፣ ኣብ ገዝኡ ክስወር ይጅምር። And then downward spiral ይብልዎ። እዚ እቲ ፀገምካ መመሊሱ ነቲ ሕማም የጓልዖ፣ መመሊሱ ፀገምካ የኽፍኦ ማለት እዩ። ምክንያቱ ክዳንካ እንተቐይርካ፣ ነብስኻ እንተተሓፂብካ፣ ከምዚ ኣነ ዝመስሎ ዘለኹ፣ you feel fresh። ምክንያቱ really ሓደ ካብቲ ሜቶድ ናይ ምስልቻውን ናይ ከምዚ ዓይነት ሕማምን ዝኣልየካ ነብስኻ ተሓፂብካ ፅቡቅ ክዳን እንተተኸዲንካ you feel great and get out. Of course ሕጂ ኣብ ደገ ፅቡቅ ዌዘር የለን፣ but if that is possible ፅቡቅ ክዳን ተኸዲንካ ደገ ውፃእ፣ you feel great። ትፈተንኩሞ ድማ ትፈልጥዎ ኢኹም። So ነዚ ስለ ዝኸልኣካ ንኸይትሕጎስ ኣሲሩ እዩ ዝሕዘካ፣ ንኸይትልወጥ እውን ኣሲሩ እዩ ዝሕዘካ። ተወሳኺ ፀገም፣ you are either eating too much or nothing at all because you have no desire to maintain a proper weight. በንፃሩ ነብስኻ ክትሕፀብ ኣይትደልን ንብል ፀኒሕና፣ ክትትንሳእ ኣይትደልን ንብል ፀኒሕና። ክልተ ኣብ መግቢ ክመፅእ ከለኻ ክልተ ፀገማት። ከማይ እንድሕሪ ኮይንካ ንኣብነት መግቢ ዝበሃል ሸውሃትካ ይጠፍእ፣ ተንሲእኻ ክትሰርሕ ኣይትደልን ኢኻ። ስለዚ ኣይቲ መግቢ ክትሰርሕ ዝኾነ ነገር ክትገብር ኣይትደልን ኢኻ። ካልኦት ሰባት ድማ በንፃሩ ካብ መግቢ ጠጠው ክብሉ ኣይክእሉን እዮም። Both are problems። ክልቲኡ ፀገም እዩ። ኣነ ዝኾነ ስትረስ ተገይረ ኣካላተይ ሸለው እዩ ዝብል ይዓብር ማለት እዩ። ካልኦት ድማ ስትረስ ተገይሮም ብዙሓት ህዝቢ ማለት እዩ ኣካላቶም ስቕ ኢሉ ይገጅፍ ማለት እዩ። Because they cannot control themselves። ነብስኻ ብዲስፕሊን ከተንቀሳቕሶ ኣይትኽእልን ኢኻ። እዚ ስፔሻሊ ኣብ መን እዩ ዝረአ? ሲንግል ከለኻ። ኣብ ሲንግል ሰባት ሲ ኣብ በይኖም ዘለዉ ሰባት ማራ እዩ ጎሊሑ ዝረአ። ካልኣይ እንተለካ እኮ ካብኡ ናብኡ ደሓን እዩ፣ የገድደካ፣ ሞራል ይበካ ወይ ገለመለ ወይ ገለመለ ክትብል ከተብሎ ትኽእል ኢኻ። በይንኻ እንተለኻ you really go። እዚ ምልክታት እዚ ዝያዳ ኣነ ኣብ በይነይ ኣብ ዝነበርኩሉ እዩ ዘንፀባርቐኒ ነይሩ ኣብ ዝተፈላለየ መድረኻት ማለት እዩ። You can see those things። ስለዚ ዌይት ናትካ ኣካላትካ እውን ክውስኽ ወይ ድማ ክጎድል ይረአ ማለት እዩ። That's very key። Number 6፣ ምሳይ ክትህልዉ ተስፋ ይገብር። I think they are very key። ኩላቶም ዝተፈላለዩ ምልክታት እዮም። ቁፅሪ 6 ፊዚካል ሲምፕቶምስ። ሕጂ ኣካላዊ ምልክታት፣ ናይ ውሽጣዊ ናይ ኣእምሮ ምልክታት ንርኢ ጸኒሕና፣ ናብ ኣካላዊ ምልክታት ክንመጽእ ኢና። Depression in the form of mental or emotional exhaustion won't always show itself in the mind። እንታይ ይብለና ኣሎ? ብዙሕ ግዜ እዚ ጸቕጢ ናይ ኣእምሮ ዲፕሬሽን፣ ከምኡ እውን mental or emotional exhaustion፣ ስምዒታውን ከምኡ እውን ናይ ኣእምሮ ድኻምን ብዙሕ ግዜ ኣብ ኣእምሮ ጥራይ ዝጸንሕ ዘይኮነሲ ካልእ ናይ ኣካላትና ምልክታት እውን የርኢ እዩ። እቲ ጸገም ናቱ ኣብ ኣእምሮ ጥራይ ተደሪቱ ዝተርፍ ኣይኮነን። እዚ ደረጃ እዚ ሞር ኣብ ብርቱዕ ዝኾነሉ ኣብ ኣካላትና እውን ክረአ እዩ። We will see physical symptoms common in depression። እዚ ዓይነት ጸቕጢ ክመጸና ከሎ ኣብ ካልእ ኣካላትና ዝረአ ምልክታት ከ እንታይ ኣለና? ንኣብነት vague pain are often present። እንታይ እዚ ኸ? ኣካላትካ ገለ ይሕመካ but you don't know exactly where it is። ንኣብነት ኣብዚ ይሕመካ፣ nothing happened፣ ዝኾነ ነገር ኣየጋጠመካን ኣሎ but still you feel pain። Maybe that is also an indication። ስለዚ again ኣብዚኣ ኩሉ ግዜ ዲስክሌመር ወይ ከዓ መከላኸሊ ክጥቀመላ ወይ ጥንቃቐ ክንጥቀመላ ዝደሊ፣ ንኣሽቱ ነገራት ኣጋኒና ናብ ዲፕሬሽን ከይንወስዶ ከዓ ብጣዕሚ እየ ዝፈርህ። ምክንያቱ እዚ ይሕመኒ እዚ ይሕመኒ ምስ በልና እሞ ዲፕሬሽን ኣለኒ ኢልና መሊስና እቲ ከምኡ ዓይነት ፊሊንግ ናብ ሕማም ከይትወና ክንጥንቀቕ ደሊ እየ ኣነ። እዚ ክኢላዊ ምኽሪ ካብ ክኢላታት ዝመፀ ምኽሪ እምበር መድሃኒት ኣይኮነን። ስለዚ be careful። So vague pain፣ በቃ ዝኾነ ቃንዛ ይሕመካ ካበይ ከም ዝብገስ ዘይትፈልጦ። This includes chronic joint pain፣ ኩሉ ኣብዚ መገጣጥሞ ናይ ኣካላትና ኣብ ብርክታትና ገለመለ ኩሉ ግዜ ቃንዛ ይስምዓና፣ ካበይ ከም ዝመፀ ግን ኣይንፈልጥን። ባክ ፔይን፣ ናይ ሕቆኻ ዝተፈላለየ ክፋል ናይ ሕቆኻ ክሕመካ ይጅምር። What else? Gastrointestinal issues፣ ኣብ ከብድና ኣብቲ ናይ መዓናጡና ኣብ ስርዓተ ምሕቃቕ ናይ መዓናጡና ዝፍጠር ሕማም ማለት እዩ። ከምኡ እውን ታይረድነስ of course፣ ድኻም ብዘይ ዝኾነ ይኹን ምኽንያት ምድካም፣ ከምኡ እውን ስሊፕ ዲስተርበንስስ ናይ ድቃስ ምርባሽ፣ ከምኡ እውን ናይ ሸውሃትና ምብልሻው ማለት እዩ። እዚኣቶም እቲ ኣካላዊ ካልእ ዓይነት ምልክታት ናይቲ ሕማም እዮም። ከምኡ ድማ እታ ናይ መወዳእታ never ending fatigue፣ ዘይውዳእ ዘየቋርፅ ምኽንያት ዘይብሉ ምስልቻው ኣብ ህይወት ማለት እዩ። No matter how much you sleep or how little you worked, you just never have the energy to do anything። ብዘየገድስ ደቂስካ ውዒልካ፣ ኣዕሪፍካ ውዒልካ፣ ዋላ ሓንቲ ከይሰራሕካ you have no energy፣ ኤነርጂ የብልካን። ስለዚ this is very clear፣ እቲ ናትካ ኤነርጂ ዝበልዖ ዘሎ እታ ውሽጥኻ ዘሎ ናይ ኣእምሮ ፀቕጢ እዩ። ስለዚ ምስ ነብስና ክንዛረብ ኣለና። What exactly is going on? እንታይ እቲ ፀገም ኢልና ሓገዝ ክንሓትት፣ ምስ ቤተሰብና ኣሕዋትና ክንዘራረብ የተሓሳስብ ማለት እዩ። Don't confuse fatigue with tiredness። ከምኡ ድማ እዚ ፋቲግ ንብሎ ዘለና ኤክስትሪም ምስልቻው ምስ ድኻም ኣይነተሓሕዞ። ምክንያቱ you're tired if you've worked out too much or had a long productive day። ደኺመ ዝበሃል ፅቡቕ ዝኾነ ስፖርት፣ ብርቱዕ ዝኾነ ስፖርት ተገይርካ፣ ነዊሕ ተጎይኻ or ወይ ድማ ሓደ ትጉህ ዝኾነ ፅቡቕ ዝኾነ ስራሕ ክትሰርሕ ውዒልካ እንተመፂኻ ደኺመ ክትብል ትኽእል ኢኻ። But fatigue sticks with you። እዚ ግን ሓንቲ ከይገበርካ ኣብ ሳሎን ኮፍ ኢልካ ከለኻ ዘድክመካ፣ ኣብ ዓራት ከለኻ ዘድክመካ ሓይሊ እዩ። ስለዚ ከነደናግሮም ኣይግባእን። ዋላ ቡን ስተ ዋላ ሻሂ ስተ ድማ ኣይከይድን እዩ። ስለዚ this is a tough mental issue፣ ናይ ኣእምሮ ፀገም እዩ። ስለዚ ብቐሊሉ ክንሪኦ ኣይግባእን። ዝግባኣና ክንክን ክንወስድ፣ ዝግባኣና ኣክቲቪቲ ክንገብር፣ ብዙሕ ቪድዮታት ከመይ ጌርና ነዚ ኣርእስቲ እዚ ከም ንምክቶ እውን ገይረ ኣለኹ። ተወሳኺ ካልእ ቪድዮ እውን ክገብር እየ። ትደልዩ እንድሕሪ ኮይንኩም፣ ኢንፋክት ብዛዕባ እዚ ድሌት እንተሎ ኣብ ታሕቲ ኣብ ኮሜንት ናትኩም ፊድባክ ክፅበ እናበልኩ ከየናዋሕኩ እተን ሸውዓተ ምልክታት፣ ቀዳመይቲ ተስፋ ምቑራፅ፣ እታ ካልኣይቲ ሕርቃን ብዘይ ምኽንያት፣ ሳልሰይቲ ብዘይ መጠን ምብካይ፣ ከምኡውን ድቃስ ምስኣን፣ ዝኾነ ሞቲቬሽን ምስኣን፣ ዝኾነ ነገር ክገብር፣ ንኣካላዊ ድኻምነት እውን ይረአ። ኣብ መወዳእታ ድማ ዘይውዳእ ምስልቻው የርኢ ማለት እዩ። ስለዚ ነዚአን ምልክታት እዚአን መጀመርያ ኣብ ነብስና ክንፍትሽ እሞ ኣንፃረን መድሃኒት ክንወስድ ወይ ከዓ ኣንፃረን ከኒና ዘይኮነስ ካልእ ዓይነት ኣክቲቪቲስ ቪድዮታት ገይረ ነይረ፣ ካልእ እውን ክገብር እየ። ኣይ ሆፕ የድልየኩም ይኸውን። ካብ ወፃኢ ድማ ንካልኦት ሰባት ድማ ነዚ ምልክታት ዘርእዩ ክንሕግዝ ክንብገስ የተባብዓኩም እናበልኩ ናይ ሎሚ ቪድዮ ኣብዚ ክውድእ። ንካልኦት ሰባት ክሕግዝ እያ እንተኢልኩም ፕሊዝ ሼር ኢት። ከምኡ ድማ ኣብ ካልእ ስራሕ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።